ሰላም ሰላም፣ ኣምላኽ ምሳኹም ይኹን ክቡራት ተኸታተልተይ። ኣነ ኣምላኽ መስገን ሰላም ኣለኹ። ንስኹም ከኣኒ ሰላም ክትህልዉ ናይ ወትሩ ትምኒተይ እዩ። እንኳዕ ብደሓን መጻኹም ናብ ዓይኖም ቻነል። ምሳኹም ዘለኹ ሓፍትኹም ዓይኖም እየ። ንሎማዓንቲ ከኣኒ ከመይ ጌርና ጥዕምቲ ዝኾነት ቁርሲ ኮነ ወይ ድራር ትኾነና ማለት እዩ፣ ናይ ዓተር ፍርፍር ንሰርሕ እየ ሒዘልኩም መጽየ። ሕጂ ኣብዚኣ ማይ ኣውዕየ ማለት እዩ። ሓንቲ ማንካ ጣውላ ዘይቲ፣ ሓንቲ ንእሽተይ ማንካ ጨው ገይረ ማለት እዩ። ክልተ ኩባያ ማይ፣ ሓንትን ፈረቓን ኩባያ ከዓኒ እቲ ሓሩጭ ዓተር ነፍየ ማለት እዩ። ብኸምዚ ትርእይዎ ዘለኹም ጽቡቕ ገይረ ግዕት ከብሎ እየ። እቲ ሓሩጭና ከምቲ ዝበልኩኹም ክንርስዖ የብልናን፣ ግድን ክንነፍዮ ኣለና። ምኽንያቱ ዕንኩርኩር እዩ ዝብል እቲ ዓተር። ሕጂ ከምዚ እንዳገበርኩ ጽቡቕ ገይረ ሕስይ ከብሎ እየ። ከምዚ ትርእይኦ ዘለኽን ዋላ ሓንቲ ጥቕልል ኣይበለን፣ ጽቡቕ እዩ ድጋዓተለይ ደሎ ማለት እዩ። ጽቡቕ ጌርና ከምዚ ጌርና ግዕት ከነብሎ ኢና ብሓደ። ሕጂ ውዑይ ማይ ማለት እዩ ቁሩብ ገይረ ክኸድኖ እየ። እተን ትፈልጥኦ እኳ ትፈልጥኦ ኢኹም ብሩኻተይ፣ እተን ዘይትፈልጥኦ ከዓኒ ሕጂ ትጅምርኦ ማለት እዩ። መብዛሕትና ከማን ንፈልጦ ኢና እዚ ዓይነት መግቢ ማለት እዩ። ሕጂ ከምዚ ገይረ ትርእይዎ ኣለኹም ጽቡቕ ገይሩ እቲ ማይ ፈሊሕለይ ኣሎ ማለት እዩ። ሕጂ መሊሰ ጽቡቕ ገይረ ግዕት ከብሎ እየ። ከምዚ ጌርና ኣስጌርና ማለት እዩ። ጽቡቕ ጌርና ግዕት ከነብሎ ኢና። እቲ ዝተጠቐምኩሉ ናይ ሎማዓንቲ ሓሩጭ ከዓኒ ኣብዚ ብመልክዕ ስእሊ ገዲፈልክን ኣለኹ። ኣነ ኣብ እንዳ ቱርኪ እየ ገዚአዮ ነይረ። ኣብ እንዳ ቱርኪ ወይ ኣብ እንዳ ዓረብ ኣሎ፣ ኣይንስእኖን ኢና ማለት እዩ። ሕጂ ትርእዮ ኣለኽን ከምዚ ጽቡቕ ገይረ እየ፣ በቃ ብጣዕሚ ጽቡቕ ተጋዒቱ ደሎ ማለት እዩ። ኣዝዩ ጥዑም ድኾነልካ ከምዚ ጌርካ ጽቡቕ ጌርካ ዝሰራሕካዮ መቸም። ሕጂ ካልኣይ ግዜ ማለት እዩ ቁሩብ ማይ ገይረ ኣብኣ ክድን ኣቢለ ክገድፋ እየ። እምበር ሕጂ ከዓኒ መሊሰ ከምኣ ገይረ ጽቡቕ ገይረ ግዕት ከብለ እየ። ኣስታት ን10 ደቂቕ ዝኸውን እዩ ወሲድለይ ነዚ ክግዕቶ ጥራይ ማለት እዩ። ከምዚኣ ገይራ ሕጂ ወዲኣ ኣላ ማለት እዩ። ተኣኽላ እያ፣ ጽብቕቲ ተጋዒታትለይ ኣላ። ኣብዚኣ ብያቲ ዘይቲ ክገብር እየ ማለት እዩ። ጽቡቕ ገይረ ዘይቲ ምስ ለኸኽዋ ኣብኣ ከምዚኣ ገይረ ዝርግሕ ኣቢለ ማለት እዩ። ክሳብ ዝዝሕል ኣብ ደገ ክገድፎ እየ። ምስ ዝሓለ ከዓኒ ኣብ ፍርጅ ከእትዎ እየ ማለት እዩ። ጽቡቕ ገይሩ ክዝሕለልና ኣለዎ። ናተይ ኣብ ፍርጅ ን3 ሰዓት ዝኸውን እዩ ጸኒሑ ማለት እዩ። ልዕሊኡ እውን ክንገብሮ ንኽእል ኢና። ጽቡቕ ገይሩ ክዝሕለልና ኣለዎ ጥራይ። ሕጂ እምበኣር ንዕኡ ፍርጅ ምስ ኣእተናዮ፣ በዚ ከዓኒ ሓንቲ ኣካል ሽጉርቲ ማለት እዩ ዝኸውን ዝተቐልወ ስለ ዝነበረኒ ብኡ ገይረ ክጥቀም እየ። ንዕኡ ከምዚ ገይረ ኣብቲ ባዴላይ ቁሩብ ርስን ክሳብ ዝብለለይ ክጽበዮ እየ። ድሓር ከምዚ ገይረ ክልተ ማንካ ዝኸውን ዘይቲ ክጥቀም እየ ማለት እዩ። ሕጂ ንዑ ንእሽተይ ክሳብ ዝቕልወለይ ከምዚ ገይረ ክገድፎ እየ። እዚ ከዓኒ ከምዚ ትርእይኦ ዝሒሉ ማለት እዩ ድሕሪ 3 ሰዓት። ሕጂ ከምዚ ጌርና ማለት እዩ ቁርስ ቁርስ ኣቢልና ማሽን ተሊና ጽቡቕ፣ ተደይብልና ከዓኒ ብኢድና ኖርማል ክንብሎ ንኽእል ኢና። ሕጂ ግን ኣነ ብማሽን ከምዚ ገይረ ኣድቅቕ ኣቢለ ጥሕን ከብሎ እየ ቁሩብ ማለት እዩ። ቁሩብ እዩ ዘድልዮ። ሕጂ ሪኢኽንኦ ከምዚ ጽቡቕ ፍርፍር ኢለለይ ኣሎ ማለት እዩ። ብዙሕ ምጥሓን የድልየናን እዩ። ንእሽተይ ጥራይ ኢና። ሕጂ እዚኣ ሽጉርቲ ከዓኒ በዚኣ ጽብቕቲ ክስታይ ኮይና ሃልያ ኣላ። እቲኣ ኣብዚኣ ክልተ ኮሚደረ ማለት እዩ ዝተፋሕፈሐ ተጠቒመ ኣለኹ። ሕጂ ንዕኡ ከምዚ ገይረ ጽቡቅ ገይረ ምስቲ ዘይቲ ሽጉርቲ ሕውስ ከብሎ እየ ማለት እዩ። ኣብዚኣ ከዓኒ ሓንቲ ማንካ ትኸውን ማለት እዩ ጻዕዳ ሽጉርትን ጅንጅብልን ዝተጣሕነ ስለ ዝነበረኒ ገይረ ኣለኹ። ከምኡ እውን ኣብዚ ጽቡቅ ጌርና ኣኹስ ምስ ኣበልናዮ ማለት እዩ። ንሎማዓንቲ ተጠቐምኩሎም ቀመማት ከዓኒ ንእሽተይ ማንካ ሁርድ፣ ከምኡ እውን ንእሽተይ ማንካ ጨው፣ ፍርቂ ንእሽተይ ማንካ ከዓኒ ጸሊም በርበረ፣ ከምኡ እውን ፍርቂ ንእሽተይ ማንካ ኮረሪማ ማለት እዩ። ካብዚ ንላዕሊ እንድሕር ክንጥቀም ተደሊና ከዓ ክንጥቀም ንኽእል ኢና። እቲ ሁርድ ዝተጠቐምኩሉ ከዓኒ ምእንቲ ንእሽቶ ብጭው ክብለለየ፣ እንድሕር ተዘይደሊና ክንገድፎ ንኽእል ኢና ማለት እዩ፣ ግዴታ ኣይኮነን። ሕጂ ንዕኡ ከምዚ ጌርና ጽቡቅ ጌርና ምስ ኣኹስ ከነብሎ ኢና። ከምኡ ከዓ ብሩኻተይ እንተፈቲኽንኦ ናብ መሓዙትክን ሸር ምግባር፣ ከምኡ እውን ላይክ፣ ሳብስክራይብ፣ ኮመንት ኣይፈለየኒ ማለት እዩ። ምትብባዕክን ኣይፈለየኒ። ዘጉደልኩሉ ነገር ተሊኒ ከዓኒ ኣብ ኮመንት ጸሓፋለይ። ኣብ ዝመጽእ ቪድዮታተይ ተኣሪመሉ ክመጽእ ማእታን ማለት እዩ። ሕጂ ቁሩብ እቲ ናይ ኮሚደረ ማይ ንቕጽ ክሳብ ዝብለለይ ከምዚ ገይረ ጽቡቅ ገይረ ሓዊ ህርም ከብሎ እየ ማለት እዩ። ሕጂ እምበኣር ብሩኻተይ ከምዚ ኢሉ ትሪኦ ኣለኽን ንቕጽ ኢሉ ኣሎ። እቲ ዝጠሓንክዎ ከምዚ ገይረ ኣምፅኦ ኣለኹ ትሪኦ ኣለኽን ኣዝዩ ጽቡቕ እዩ። በቃ ፍርፍር ኢሉ ዘሎ። ሕጂ ንዕኡ ከምዚ ጌርና ጽቡቕ ጌርና ምስቲ ስጎና ሕውስ ከነብሎ ኢና ማለት እዩ። ብኸምዚ ዓይነት መልክዕ ማለት እዩ። ቀስ ጌርና ንዕኡ ምስቲ ስጎና ሕውስ ምስ ኣበልናዮ ከዓኒ ከምኡ ንሓደ 5 ደቂቕ ዝኸውን ሓዊ ህርም ከነብሎ ኢና። ከምዚ ትሪኦ ኣለኽን ኣዝዩ ጽቡቕ እዩ በቃ ኮይንለይ ዘሎ ማለት እዩ። ሕጂ ኣብዚኣ ከዓኒ ክልተ ጉዕ ተጠቒመ ኣለኹ። ኣዝያ ጥዕምትን ጽብቕትን እያ ኮይናትለይ ዘላ ብሩኻተይ፣ ከምዛ ትሪኣ ዘለኽን ማለት እዩ። ሽታኣ ክነግረክን ኣይክእልን እየ። እምበኣር ብሩኻተይ ክሳብ መወዳእታ ስለ ተኸታተልኩምኒ ኣዝየ ዘመስግነኩም። ኣብ ኔክስት ብኻልእ ትሕዝቶ ክሳብ ዝምለሰኩም ሰሰናዩ። ሳብስክራይብ ኣይንረስዕ።